ኤርትራ ብዛዕባ ትግራይ ዝካየድ ዘሎ ኩናት ብዝምልከት ንሰበስልጣን ሱዳን መግለጺ ሂባ። ኣብ ኣፍሪካ ክታበት ኮሮና ቫይረስ ንምጅማር ፈቃደኛ ዘይኮነት ሃገር ኤርትራ በይና ተሪፋ። ዓለም ለኻዊ ምንቅስቓስ ያክል ፈላሚ ጉባኤ ካይዱ ደምዳሚ ኣዋጅ ድማ ኣውፅዩ። ሰላም ዝኸበርኩም ተኸታተልቲ፣ እዚ ኣብ ከተማ ፓሪስ ካብ ዝርከብ ስቱዲዮና ዝዳሎ ኣብ ኤርትራን ከባቢኣን ኣብ ሰሙን እዚ ካብ ዝነበረ ዓበይቲ ፍጻሜታት ዝደስስ መደብና እዩ። ኣብ ዝሕሶ እዚ ብዘይካዚ ኣብ ኤርትራ ዝጸንሑ ኣሽሓት ወተሃደራት ሶማል ኣብ ዝመጽእ ሰሙናት ናብ ዓዶም ክምለሱ ትጽቢት ከም ዘሎ ምግላጹ፣ ብመገዲ ሱዳን ናብ ትግራይ ዝእቱ መንገድታት ሰብኣዊ ሓገዛት ንምብጻሕ ክኽፈት ኣሜሪካን ፈረንሳን ጸቕጢ ከም ዝገበራ ክርኢ ኢና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድመኩም ምስ ኩሎም ኣዳለውቲ ዝመደብ ቢንያም ስሞኔ። ሰናይ ምክትታል። ኤርትራ ብዛዕባ እቲ ኣብ ትግራይ ዝካየድ ዘሎ ኩናት ብዝምልከት ንሰበስልጣን ሱዳን መግለጺ ሂባ። ላዕለዎት ሰበስልጣን ኤርትራ ዑስማን ሳልሕን የማነ ገብረአብን ዝርከብዎ ጉጅለ ልኡኽ ብሓሙስ 29 ሓምለ ናብ ካርቱም ኣብ ዝገበርዎ ዑደት ምስ ቀዳማይ ሚኒስትር ሱዳን ዓብደላ ሓምዶክ ተራኺቦም። ኣብቲ ርክብ ኤርትራ ብዝተሓተተቶ መሰረት ናይ ቃል ምላሽ ነቲ ቀዳማይ ሚኒስትር ሂባ። ዓብደላ ሓምዶክ እዋናዊ ኣቦ ወንበር በይናዊ በዓል ስልጣን ንምዕባለ ወይ ኢጋድ ምዃኑ ይፍለጥ። ኣብ ዝሓለፈ ቅንያት ቀዳማይ ሚኒስትር ዓብደላ ሓምዶክ ናብ ኣባል ሃገራት ኢጋድን ካልኦት መራሕቲ ሃገራት ኣፍሪካን ከም መሓላልፎ ኣብ ዝቐነየ መልእኽትታት ኣብ ኢትዮጵያ ቅልጡፍን ሰላማውን ፍታሕ ንምምጻእ ጻዕርታት ክግበር ክጽውዕ ጸኒሑ እዩ። እንተኾነ ቤት ጽሕፈት ጉዳያት ወጻኢ ሱዳን ኣብ ዘውፅኦ መግለጺ መርገጺ ኤርትራ ኣብ ጉዳይ ኢትዮጵያን ኣብ ትግራይ ዝካየድ ዘሎ ኩናትን ንምፍላጥ ዝዓለመ እዩ ካብ ምባል ሓሊፉ ዝርዝር ትሕዝቶት ይርክብ ኣይነጸረን። ሱዳን ኣብ መንጎ መንግስቲ ክልል ትግራይን ፈደራላዊ መንግስትን ምስሕሓብ ካብ ዝተፈጥረሉ እዋናት ሒዛ ንሽምግልና ኢዳ ከም ዝዘርግሐት መንግስቲ ኢትዮጵያ ግና ኣብ ውሽጣዊ ጉዳይ ኢድ ከይትእቱ መጠንቀቕታ ከም ዝሃበን መግለጺ ሚኒስትሪ ውሽጣዊ ጉዳያት ወጻኢ ሱዳን ብተወሳኺ ይገልጽ። ኣብ ኣፍሪቃ ክታበት ኮሮና ቫይረስ ንምጅማር ፈቃደኛ ዘይኮነት እንኳ ሃገር ኤርትራ ጥራይ ኮይና። ብመገዲ ውድብ ጥዕና ዓለም ዝተማእከለ መደብ ኮቫክስ ክታበት ኮሮና ቫይረስ ንምብጻሕ ንዝቐረበ መደብ ምስ ኤርትራ ኮይነን ክሕሰማ ዝጸንሓ ታንዛንያን ብሩንድን ካብ 28 ሓምለት ሒዘን ፈቃደኛታት ምዃነን ኣፍሊጠን ኣለዋ። ኣብዚ እዋን እዚ ኣብ ሃገራት ኣፍሪቃ ክታበት ኮሮና ቫይረስ ዝረኸበ ብዝሒ ህዝቢ እቲ 1.6 ሚታዊት ጥራይ ምዃኑ ውድብ ጥዕና ዓለም ይገልጽ። በዚ መዳይ እዚ ድሕሪት ተሪፋ ንዘላ ሃገር ኣፍሪቃ ንምሕጋዝ እቲ ውድብ ምስ መሻርክቲ ሃገራት ብምዃን ኣማይት ሚልዮናት ዶዝ ክታበት ናብ ኩለን ሃገራት ዝኣህጉር ንምብጻሕ ጻዕርታት ኣብ ምክያድ ይርከብ። እንተኾነ እዚ ብፍላይ ኣብ ሆስፒታላትን ካልእ ትካላት ጥዕናን ዝሰርሑ ሰብ ሞያ ሕክምናን ኣረጋውያንን ናይ ጥዕና ጸገም ዘለዎምን ክታበት ብቐዳምነት ክረኽቡ ዝዓለመ ኮቫክስ መደብ ኤርትራ ብእትርከበን ሒደት ሃገራት ብቕልጡፍ ተቐባልነት ከይረኸበ ይጸኒሑ። ክሳብ ዝሓለፈ ሰሙን ድማ ክታበት ክሕሰማ ዝጸንሓ ታንዛንያን ብሩንድን ብዝሒ መልከፍትን ሞትን ከመዝግባ ድሕሪ ምጅማረን ነቲ መደብ ከም ዝተቐበሎ ብወግዒ ኣፍሊጠን። ኣብ ኤርትራ መዓልታዊ 10 ሰባት በዚ ቫይረስ ይልከፉ ከም ዘለው ጸብጻብ ሚኒስትሪ ጥዕና ይሕብር። ክሳብ 31 ሓምለ ዝነበረ ግዜ 6547 ሰባት በቲ ቫይረስ ክልከፉ እንከለዉ ሞት 35 ሰባት ድማ ከም ዝተመዝገበ እቲ ሚኒስትሪ ይገልጽ። ኣብ ኤርትራ ምስ ዘሎ ድሩት ብቕዓት መርመራ ኮቪድ ብዝሒ ግዳያት ዝለበዳ ካብቲ ብሚኒስትሪ ጥዕና ዝምዝገብ ዘሎ ብዝተዓጻጸፈ ክዛይድ ከም ዝኽእል ይግመት። እዚ ኮይኑ ከብቅዕ ግና መንግስቲ ኤርትራ ክታበት ኮሮና ቫይረስ ዝሕሰመሉ ዘሎ ምኽንያት ወግዓዊ መግለፂ እውን ኣይሃብሉን። ኣብ ሩባ ተከዘ ናይ ዝተቐትሉ ኣሳት 50 ሰባት ሬሳ ከም ዝተረኽበ ንመንግስቲ ሱዳን ብምጥቃስ ማዕከን ዜና ዘጋርድያን ኣቃሊሑ። ገለ ካብቲ በብእዋኑ ዝተኣከበ ሬሳታት ኣእዳዎም ብእስሩ ናይ ዝተቐትሉ ኮይኑ ኣብቲ ወሓዚ ጸንበለ እናበለ ተረኺቡ። ሓይልታት ትግራይ መጥቃዕታቶም ናብ ክልላት ኣምሓራን ዓፈርን ናዛየደብ ዝመጻሉ ኣብ ምዕራብ ትግራይ ከባቢ ሑመራ ዝርከቡ ምልሻታት ኣምሓራ ንተወላዱ ትግራይ ዕላማ ዝገበረ ግፍዕታት የካይዱ ከም ዘለው ክጥቀስ ጸኒሑ እዩ። ምዚ ተወሳኺ ወጥሪ ተተሓሒዙ ተከዘ ብምስጋር ናብ ሱዳን ዕቑባ ናይ ዝሓቱ ኢትዮጵያውያን ቁፅሪ ክውስኽ ይረአ ኣሎ። እዞም ዝተቐትሉ ኣሳት 50 ሰባት እውን ናብ ሱዳን ንምስጋር ዝሓለኑ ተራ ውልቀ ሰባት ምዃኖም ኣብቲ ከባቢ ንዝርከቡ ምንጭታት ብምጥቃስ እቲ ማዕከን ዜና ገሊጹ።
ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝዳሎ ሰሙናዊ ፍጻሜታት እዮም ትከታተሉ ዘለኹም ክቡራት ተኸታተልቲ። ዓለም ለኻዊ ምንቅስቓስ ያክል ግሎባል ያክል ካብ 31 ሓምለ ክሳብ 1 ነሓሰ 2021 ፈላምን መስራትን ጉባኤ ድሕሪ ምክያድ 13 ኣባላት ኣካያዲት ስራሕ መሪጹ ደምዳሚ ኣዋጅ ድማ ኣውፅኡ። ዓለም ለኻዊ ምንቅስቓስ ያክል እቲ ሳቮያን ድሕነት ሃገር ኣብ ትሕቲ ዝብል ቴማ ብኢንተርኔት ብመገዲ ዙም ዘካየዶ ናይ 3 መዓልቲ ኣኺቡ ካብ 11 ሃገራት ማለት ካብ ካናዳ፣ ሕቡራት መንግስታት ኣሜሪካ፣ ብሪጣንያ፣ ፈረንሳ፣ ኢጣልያ፣ ስዊዘርላንድ፣ ጀርመን፣ ዴንማርክ፣ ሽወደን፣ ደቡብ ኣፍሪካን ኣውስትራልያን ተወከሉ ኣባላት ባይቶ ተረኺቦም ነይሮም። ኣብዘን 11 ሃገራት ዝቕመጡ ኤርትራውያን ናቐዲሞም ኣብ ሃገራቶም ባይቶታት ብምስራት ክንቀሳቐሱ ዝጸንሑ ምዃኖም ኣብዚ ሕጂ እዋን ኣብ ትሕቲ ዓለም ለኻዊ ምንቅስቓስ ያክል ተጠርኒፎም ንቃልሲ ኣንጻርቲ ኣብ ኤርትራ ዘሎ ስርዓት ንምቅላስ ተበገሱ እዮም። ዓለም ለኻዊ ምንቅስቓስ ያክል ኣብ ጉባኤኡ ንኣቶ ወሰን ሰገድ ሓጎስ ኣቦ ወንበር ምንቅስቓስ ንኣቶ ሓሚድ ሳልም ድማ ምክትል ኣቦ ወንበር ክኾኑ ብዴሞክራሲያዊ ኣገባብ መሪጹ። ምንቅስቓስ ያክል ተቐማጢ ሕቡራት መንግስታት ኣሜሪካ ዝኾነ ኤርትራዊ ዜጋ ኣብ ፌስቡክ ብዝገበሮ ብድሆ ቅድሚ 2 ዓመት ዝጀመረ ኮይኑ ሓያሎ ኤርትራውያን እውን ነቲ ምንቅስቓስ ከደንፍዑ ቃል ኣትዮም እዮም። ዓለም ለኻዊ ምንቅስቓስ ያክል ድሕሪ ጉባኤኡ ኣብ ዘውፅኦ 7 ነጥብታት ዝሓዘ ደምዳማ ኣዋጅ ኣብ ዲፕሎማስያዊ መዳይ ኣሓይሉ ክሰርሕ ጉዳይ ኤርትራውያን ስደተኛታት ብቐረባ ክከታተል ምስ ህዝቢ ትግራይ ምዕሩይን ሕጋውን ስትራቴጂያውን ዝምድና ከም ዝምስርትን ኣፍሊጡ። ኣብ ኢትዮጵያ ምብፃሕ ዘካየደት ላዕለወይቲ በዓል ስልጣን ኣሜሪካ ኣብ ኩናት ትግራይ ዝሳተፉ ዘለዉ ኩሎም ሓይልታት ናብቲ ቅድሚ ኩናት ዝጀመሮ ከባቢታት ክስሕቡ ፀዊዓ። ኣብ ኢትዮጵያ ምብፃሕ ዘካየደት ወኪል ሕቡራት መንግስታት ኣሜሪካ ንኣህጉራዊ ልምዓት USAID ሳማንታ ፓወር ብትዊተር ኣብ ዘርጋሕቶ መግለፂ ሓይልታት ትግራይ ካብ ክልላት ኣምሓራን ዓፈርን ክወፁ ክልላዊ መንግስቲ ኣምሓራ ድማ ካብ ምዕራብ ትግራይ ክስሕብ ኣተሓሳሲባ። ንሳብ ዘይካዚ መንግስቲ ኤርትራ ሓይልታቱ ካብ ኢትዮጵያ ጠቕሊሉ ከውፅውን ሓቲታ። እዚ ከምዚ ኢሉ እንከሎ መንግስቲ ኢትዮጵያ ኣብ ትግራይ ክነጥፋ ዝፀንሓ 2 ትካላት ግብረ ሰናይ ምእጋዱ ተገሊጹ። እዘን ተኣጊደን ዘለዋ ትካላት ሓካይም ብዘይዶብን ኖርዌጃዊ ቤት ምኽሪ ስደተኛታትን ዝተባሃለ ኮይነን ኣብ ትግራይ ህፁፅ ሓገዝ ንዘድልዮም 10,000 ሰባት ኣብ ምርዳእ ክነጥፋ ዝፀንሐየን። እቲ መንግስቲ ኣህጉራውያን ትካላት ግብረ ሰናይ ምስ ሓይልታት ትግራይ ብምሽራኽ ኣብ ልዕሊ መንግስቲ ኢትዮጵያ ውዲታት ይሰርሓ ኣለዋ ክብል ክወቅስ ፀኒሑ እዩ። ኣብ ኤርትራ ዝፀንሑ ኣሽሓት ወተሃደራት ሶማል ኣብ ዝመፅእ ሰሙናት ናብ ዓዶም ክምለሱ ትፅቢት ከም ዘሎ ንሰነቲ ጉዳይ ክተፃርስ ዝተመዘት ኮሚቴ ብምጥቃስ መርበብ ሓበሬታ ጋርወ ኣፍሊጡ። እቶም በብእዋኑ ናብ ኤርትራ ዝሰላኩ ወተሃደራት ሶማል ክምለሱ ምዃኖም ዝግለጽ ዘሎ ብዛዕባ ህልዋቶም ብዝምልከት ኣብታ ሃገር ዝለዓለ ኣዘራራቢ ጉዳይ ኮይኑሉ ብዘሎ እዋን እዩ። ብልክዕ ዝምለሱሉ ዕለት ግና ኣይተነፀረን። ንታዕሊም ናብ ኤርትራ ዝሰላኩ ወተሃደራት ሶማል ጉዳይ ሃገራዊ ድሕነት ስለ ዝኾነ ክዝተየሉ የብሉን ክብል ሚኒስተር ዜና ዑስማን አቡበከር ዲበ ኣቐዲሙ ገሊጹ እዩ። ይኹን እምበር ኣባላት ፓርላማ ሶማልን ወለድን ብዛዕባ እቲ ምስ ኤርትራ ዝተኸተመ ስምምዕን ሃልዋት ናይቶም ናብ ኤርትራ ምስ ተላኩ ኣብ ኩናት ትግራይ ተሳቲፎም ዝበሃል ዘሎ ወተሃደራት ብዝምልከት መንግስቲ መብርሂ ክህብ ይደፍኡሉ ኣለዉ። ካብ ቀዳማይ ሚኒስተር ጀሚርካ ሚኒስተር ምክልኻል ይኹን ሚኒስተር ውሽጣዊ ጉዳያትን ጠቕላሊ ሓለቓ ስታፍ ሰራዊት ሃገርን ዝርከቦም መብዛሕትኦም ሰበስልጣን መንግስትን ኣዘዝ ሰራዊትን ሶማል ብዛዕባ ምልኣኽ ወተሃደራት ሶማል ናብ ኤርትራ ኣፍልጦ ከም ዘይብሎም እዮም ገሊፆም። እቲ ነሳት 2 ዓመታት ብምስጢር ዝቐፀለ ምልኣኽ ሰራዊት ሶማል ናብ ኤርትራ ኣብ ወርሒ ጥቅምቲ ካብ ስልጣኑ ዝእለ ፕሬዚደንት መሐመድ ፋርማጆን ሓላፊ ስለይኡ ፋሃድ ያሲንን ጥራይ ዝከታተሎ ጉዳይ ምዃኑ እዩ ጋርወ መልኪቱ። ናብ ኤርትራ ዝሰላኩ ልዕሊ 5,000 ዝተገመቱ ወተሃደራት ሶማል ኣብ ኩናት ትግራይ ድሕሪ ምስታፎም ኣማይት ካብኣቶም ከም ዝሞቱ ዝተፈላለያ ማዕከናት ዜና ሶማል ይጠቕሳ። ኣብ እስራኤል ምምሕዳር ከተማ ቴል ኣቪቭ ያፎ ካብ ስደተኛታት ንዝተወልዱ ቆልዑ ኣብ ትምህርቲ ዘጋጥሞም ንዘሎ ኣሉታዊ ፅልዋን ተነፅሎን ዝቃወም ጥርዓን ናብ ቤት ፍርዲ ከም ዝቐረበ ማዕከን ዜና ሃረፅ ሓቢሩ። ማዕከን ዜና ሃረፅ ኣቐዲሙ ብዘቕረቦ ፀብጻብ ኣብቲ ምምሕዳር ካብ ዝርከባ ኣብያተ ትምህርቲ ገለ ልዕሊ 95.5 ሚእታዊት ደቂ ስደተኛታት ጥራይ ዝመሃሩለን እዮም። እዚ ድማ ሓተቱ ዕቕባ ካብ ዝኾኑ ስድራ ቤታት ዝተወልዱ ቆልዑ ምስ እስራኤላውያን ቆልዑ ከይተሓናፈፁ ኮነ ኢሉ ዝተፈፀመ ናይ ኣድልዎን ተነፅሎን መስርሕ ምዃኑ እዩ ተመልኪቱ።
ስደተኛታት ዝኾኑ ዋሳት 325 ወለዲ ናብ ቤት ፍርዲ ቀሪቦም ዘለዉ ጥርዓን ደቂ ሓተት ዕቑባን ወጻእተኛታትን ንበይኖም ተፈልዮም ዝመሃሩሉ ኣዋጅ ይኹን ፖሊሲ ክስረዝ እዮም ዝጠልቡ ብመሰረት ጸብጻብ ሃረፅ ኣብ ምምሕዳር ከተማ ቴል ኣቪቭ ያፎ ካብ ሓተት ዕቑባ ካብ ዝተወልዱ 2433 ቆልዑ ቶም 2228 ንበይኖም ተነፂሎም ንስደተኛታት ኣብ ዝሓዘ ናይ መባእታ ኣብያተ ትምህርቲ እዮም ክመሃሩ ጸኒሖም ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝዳሎ ሰሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተኸታተልቲ ኣሜሪካን ፈረንሳይን ብዛዕባ ህሉው ኩነታት ትግራይን ብመገዲ ሱዳን ሰብኣዊ ሓገዛት ዝበፅሓሉን ተኽእሎታት ብዝምልከት ምስ መንግስቲ ሱዳን ተመያይጠን ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ብ4 ነሓሰ ምስ ቀዳማይ ሚኒስትር ሱዳን ዓብደላ ሓምዶክ ካብ ዝገበሮ ናይ ቴሌፎን ዝርርብ ካብ ምብራቕ ሱዳን ናብ ምዕራብ ትግራይ ህፁፅ ሰብኣዊ ሓገዛት ንምብፃሕ ኣብ ዘሎ ተኽእሎታት ተመያይጡ ኣቐዲሙ ብ31 ሓምለ ድማ ፕረዚደንት ፈረንሳይ ኢማኑኤል ማክሮን ምስ ቀዳማይ ሚኒስትር ዓብደላ ሓምዶክ ኣብ ተመሳሳሊ ዛዕባ ከም ዝተዘራረበ ሚኒስትሪ ጉዳያት ወፃኢ ፈረንሳይ ኣረጋጊጹ መንግስቲ ብሪጣንያ ኣየርላንድ ፊንላንድን ሕብረት ኤውሮጳን እውን ነዚ ብኣሜሪካን ፈረንሳይን ድፊት ዝግበረሉ ዘሎ ምኽፋት ናብ ትግራይ ዘእቱ ዶብ ሱዳን ደገፈን ይህባሉ ምህላውን ተፈሊጡሎ ንምዕራብ ትግራይ ምስ ሱዳን ብቐጥታ ዘራኽብ መንገድታት ከም ዘይከፍት ዝገልጽ ዘሎ መንግስቲ ኢትዮጵያ ሓያላን ሃገራት ኣብ ልዕሊኡ ዝገብርኦ ዘለዋ ጸቕጢ ኣብ ውሽጣዊ ጉዳይ ጣልቃ ምእታዊ ክብል ይቃወመሎ መንግስቲ ኢትዮጵያ ናብ ትግራይ ዘእቱ መንገድታት ይዓግትን ብነፈርቲ ሓገዝ ናይ ምብፃሕ መስርሕ ድማ የሰናኽልን ከም ዘለዮም ዝተፈላለዩ ኣህጉራውያን ትካላት ግብረሰናይ ዝወቕሱ ዝኸበርኩም ተኸታተልቲ ኣብ ኤርትራን ከባቢያን ኣብ ሰሙን እዚ ንዝተፈጸሙ ዓበይቲ ፍጻሜታት ዝደስስ ትሕሶና ኣብዚ ተዛዚሙሎ ምስ ኩሎም ኣዳለውቲ ዝመደብ ምስጋና እናቕረብኩ ዝፋነወኩም ቢንያም ስሞኔ ሰላም ቅነ